በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሶርያዊ ቅዱስ ኤፍሬም ዝደረሶ በዕለት ረቡዕ ዝጽለ ናይ አዴና ቅድስት ድንግል ማርያም ወላዲታ አምላኽ ምስጋና። ናይ ሰማያት ሰራዊት ኩሎም ንስኺ ብጽእቲ ኢኺ ይብሉ። ኣብ ልዕሊ ምድሪ ዘላ ካልእይቲ ሰማይ ምብራቃዊት ኣፍ ደገ ድንግል ማርያም እያ። ፍሉይ መርዓዊ ዘለዋ ንጽህቲ ቤት ከብካብ ኢኺ። እግዚአብሔር ኣብ ሰማይ ኮይኑ ጠመተሞ ከማኺ ዝበለት ኣይረኸበን። ስለዚ ንሓደ ወዱ ለኣኾሞ ካባኺ ሰብ ኮነ። ቅድስት ድንግል ለምንልና። ኦ እግዚእትነ ማርያም ወላዲተ ኣምላኽ ኩሎም ወለዶ ንዓኺ ንበይንኺ የመስግኑኺ። ኦ ሃገረ እግዚአብሔር ነቢያት ዓብይን ዘደንቕን ትንቢት ተንበይልኪ። ንስኺ ነቶም ሕጉሳት ጻድቃን መሕደሪት ኮይንኽዮም ኢኺ። ኩሎም ነገስታት ምድሪ ከዓ ብብርሃንኪ ይመላለሱ። ኣሕዛብ እውን ብብርሃንኪ ይኸዱ። ኦ ማርያም ኩሎም ትውልዲ የመስግኑኺ፣ ነቲ ካባኺ ዝተወለደ ድማ ይሰግድሉን የኽብርዎን እዮም። ቅድስት ድንግል ለምንልና። ዝናብ ዘለዎ ማይ ሒዝኺ ዝተረኣኺ ናይ ብሓቂ ደመና ንስኺ ኢኺ። እግዚአብሔር ኣብ ናይ ሓደ ወዱ ምልክት ገበረኪ። መንፈስ ቅዱስ ኣባኺ ሓደረ፣ ሓይሊ ልዑል ከዓ ኣጽለለኪ። ኦ ማርያም ንዘለዓለም ነባሪ ዝኾነ ቃል ወልደ ኣብ ብሓቂ ወለድኪ። ንሱ ከዓ መጺኡ ካብ ኃጢአትና ዘድሐነና እዩ። ኦ ገብርኤል መልኣኽ ኣብሳሪ ሓጎስ ብሩህ ገጽ ንዓኻ ዝተውሃበ ክብሪ ዓብዪ እዩ። ናባና ዝመጽእ ልደት ጐይታና ነገርካና። ንቅድስት ድንግል ማርያም ድማ ኦ ምልእተ ጸጋ እግዚአብሔር ምሳኺ እዩ እሞ ደስ ይበልኪ እናበልካ ብንጽህና ከም እትጠንስ ኣብሰርካያ። ቅድስት ድንግል ለምንልና። ጸጋ ረኺብኪ መንፈስ ቅዱስ ኣባኺ ሓደረ፣ ሓይሊ ልዑል ከዓ ኣጽለለኪ። ኦ ማርያም ብሓቂ ንኹላ ዓለም መድሓኒኡ ዝኾነ ቅዱስ ወለድክልና፣ መጺኡ ከዓ ኣድሒኑና እዩ። ቅድስት ድንግል ለምንልና። ልሳና ንናይ ኣዴና ቅድስት ድንግል ማርያም ግብሪ የመስግን። ሎሚ ንማርያም ወላዲታ ኣምላኽ ንወድሳ። ምኽንያቱ ኣብ ከተማ ዳዊት ጐይታናን መድሓኒናን ኢየሱስ ክርስቶስ ካብኣ ስለ ዝተወልደ። ኣቱም ኣሕዛብ ንማርያም ክነመስግና ንዑ። ንሳ ምስ ድንግልናኣ ኣዶ ኮይና እያ። ኦ ንጽህቲ ድንግል ርኽሰት ዘይብልኪ፣ ቃል ኣብ መጺኡ ካባኺ ሰብ ዝኾነ ተፈሲሒ ደስ ይበልኪ። ኦ ርስሓት ዘይብልኪ ጽሪቲ፣ ነውሪ ዘይብልኪ ፍጽምቲ ሙዳይ ተሓጐሲ ደስ ይበልኪ። ምእንትቲ ቀዳማይ ሰብ ኣዳም ካልኣይ ኣዳም ዝኾነ ክርስቶስ መሕደሪኡ ዝኾንኪ ነባቢት ገነት ተሓጐሲ ደስ ይበልኪ። ነቲ ካብ ሕቕፊ ኣቦኡ ዘይተፈልየ ወልደ ዋህድ ጸዋሪቱ ዝኾንኪ ተሓጐሲ ደስ ይበልኪ። ኦ ብኹሉ ናይ ምስጋና ስልማት ዝተሸለመት ንጽህቲ ቤት መርዓ ተሓጐሲ ደስ ይበልኪ። ኦ እሳተ መለኮት ዘየቃጸላ ዕፀ ጳጦስ ተሓጐሲ ደስ ይበልኪ። ኦ ኣደን ገረድን ድንግል ኣብ ልዕሊ ኪሩቤል ዝነብር ሰማያዊ ብስጋ ዝጾርኪ ሰማይ ተሓጐሲ ደስ ይበልኪ። ስለዚ ብሓጐስን ብደስታን ምስ ቅዱሳን መላእኽቲ ንተሓጐስን ንዘምርን። ንእግዚአብሔር ኣብ ሰማያት ምስጋና ይኹን፣ ኣብ ምድሪ ኸዓ ሰላም ይኹን ንበል። ክብርን ምስጋናን ናቱ ዝኾነ ኣምላኽ ንዓኺ ሓርዩ እዩ። ቅድስት ድንግል ለምንልና። ካብ ናይ ኩሎም ቅዱሳን ክብሪ ናይ ቅድስት ድንግል ማርያም ክብሪ ይዓቢ። ንሳ ንናይ ኣብ ቃል ንምቕባል በቒዓ ተረኺባ እያ። ነቲ መላእኽቲ ዝፈርሕዎ ትጉሃት ኣብ ሰማያት ዘመስግንዎ ድንግል ማርያም ኣብ ከርሳ ጾረቶ። ስለዚ ካብ ኪሩቤል ንሳ ተዓቢ፣ ካብ ሱራፌል እውን ትበልጽ። ንሳ ካብ ቅድስት ሥላሴ ንሓደ ኣካል መሕደሪት ኮይና እያ። ንነቢያት ሃገሮም ኢየሩሳሌም ንሳ እያ።
ንኹሎም ቅዱሳን ደስ ኢልዎም ዝነብሩላ መሕደሪቶም እያ። ኣብ ጸልማትን ድነሞትን ዝነብር ህዝቢ ዓብዪ ብርሃን በረቐሎም። ኣብ ቅዱሳኑ ዝዓርፍ እግዚኣብሔር ንድሕነትና ካብ ቅድስት ድንግል ሰብ ኮነ። ስለዚ መንክር ዝኾነ ነገር ክትርእዩ ንዑ። ምእንቲ እቲ ዝተገለጸልና ምስጢር ከዓ መዝሙር ዘምሩ። ቅድሚ ሎሚ ሰብ ዘይኮነ ሰብ ስለ ዝኾነ ቃል እግዚአብሔር ምስ ስጋና ተዋሃሂዱ እዩ። መጀመርታኡ ዘይፍለጥ ቀዳማይ ንሱ እዩ። ዓመታቱ ዘይፍለጥ መለኮታዊ ኣምላኽ ብስጋ ዓመታት ተቖጸረሉ። ዘይፍለጥ ዝነበረ ተገልጸ፣ ዘይረአ ዝነበረ ተራእየ። ወዲ እግዚአብሔር ሕያው ብርዱእ ነገር ሰብ ኮነ። ኢየሱስ ክርስቶስ ትማልን ሎምን ንዘለዓለም እውን ንሱ እዩ። ምስ ኣብን መንፈስ ቅዱስን ሓደ ህላዌ እዩ። ስለዚ ንዕኡ ንሰግደሉን ነመስግኖን። ቅድስት ድንግል ለምንልና። ነቢይ ሕዝቅኤል ብሸነኽ ምብራቕ ብዘደንቕ መፍትሕ ዝተቖለሰት ኣፍ ደገ ረኣኹ ኢሉ ብዛዕብኡ መስከረ። ብዘይካ እቲ ናይ ሓያላን ጐይታ ናብኡ ዝኣተወን ናብኡ ኣትዩውን ዝወፀ የለን ዝበለኪ ንስኺ ኢኺ። ቅድስት ድንግል ለምንልና። ኣፍ ደገ ዝተባህለት ከዓ ንመድሓኒና ዝወለደት ድንግል እያ። ንዕኡ ድሕሪ ሙላዳውን ከም ቀደም ብድንግልና ነበረት። ፍረ ከርስኺ ኢየሱስ ክርስቶስ ብሩኽ እዩ። ካብቲ ምሕረት ዘይብሉ ኢድ ጸላኢ መጺኡ ዘድሐነና ጐይታ ዝወለድኪ ኣደ ንስኺ ፍጽምትን ብርኽትን ኢኺ። በቲ ጐይታ ኽብሪ ናይ ብሓቂ ኣምላኽ ሞገስ ረኺብኪ ኢኺ። ስለዚ ኣብዛ ምድሪ ካብ ዝነበሩ ኩሎም ንዓኺ ዕቤትን ክብርን ይግባእ። ቃል ኣብ ኢየሱስ ክርስቶስ መጺኡ ካባኺ ሰብ ኮነ። ካብ ስጋኺ ስጋ ካብ ነፍስኺ ነፍሲ ተዋሃደ። ምስ ሰባት ከዓ ነበረ ተመላለሰ። ንሱ መሓርን መፍቀርን ሰብ እዩ። ብፍሉይ ኣመጻጽኡ ከዓ ነፍስና ኣድሓና። ቅድስት ድንግል ለምንልና።